እስከ خحتكم ኢትዮጵያ አፍደገ ባህር ምሕታታ ቁኑዕ ይዶ ትብሉ በተጠቃምነት ይኹን በዋንነት ማለተ እየ ሐራይ ውቱፍ እወ ግቡእን ፈረቃን ኢለ የዝኣምን ንሕና ከም ውድብ መንግስቲ ኢትዮጵያ ንስርዓት ኣስመራን ተዛኣልየልና ነዚ ሕቶ ንኢትዮጵያ ብዝጥዕም መለስናዮ ነርና ንኣብነት ቦትስዋና ባሕሪ ስለ ዘይብላ ወደብ ኣይድልያን ክንብል ንኽእል ዲና ኢትዮጵያ ግዳ 60 ኪሎ ሜትር ጥራይ ርሒዓ ትርከብ ንዓና ኣብዚ ሕጂ እዋን ስርዓት ምቕያር ሬጂም ቼንጅ እምበር ዓሰብ ወይ ባጽዕ ኣይኮነን ዘድልየና ስለዚ እወ ቁኑዕ ሕቶ